ውድበይ አፍልጥን ምድበይ ጉልበተይ ዲኸ ትደሊ ገንዘበይ ረሃፀይ ዲኸ ትደሊ ሓሳበይ ርእሰይ ዲኸ ትደሊ ወይስ ልበይ ወርቀይ ዲኸ ትደሊ ቀለበይ ከም ጻድቃን ዶ ክኾነልክስ ከም ምግበይ ውድበይ ንገርና ሓዲኡ ክፈልጥ መደበይ ደጊም ንስኽ ሜዳይ ንስኽ ክለበይ ዓጽመይ ዲኸ ትደሊ ስጋይ ሰለፈይ ዲኸ ትደሊ ዳንጋይ ጠስመይ ዲኸ ትደሊ ላጋይ ኣፈይ ዲኸ ትደሊ መንጋጋይ ንኸረምቲ ዶ ክኾነልክስ ንሓጋይ ንገርኒ ምድበይ ኣፍልጥኒ ዋጋይ ጸማዳይ ዶ ክኾነልክ በልጻጋይ ከም ጌታቸው ዶ ክኾነልኪ ከም ኣረጋይ ደጊም ንስኽ ሓቀይ ንስኽ ጌጋይ ንስኽ ሸቐጠይ ንስኽ ዕዳጋይ ውድበይ ንገርኒ በቃ ኣበ እዩ ምድበይ ከድሕነክ ደሞ ዝተመዛበለ ኸይተመለሰ ሓራይ ውፃ ኢለ ንምዕራብ ገስጊሰ ከወዳደረክ ዶ ዲሞክራስን ጊሰ ማህተም ዶ ክምንጥል ምምሕዳር ኣፍሪሰ በበይ ክኾነልኪ ካበይ ተበጊሰ ወይስ ማእኸል ክሕዝ ክስታይ ክገብረልኪ ከም ታደሰ ስምዕኒ ውድበይ ንገርኒ በቃ ኣፍልጥኒ ምድበይ ኣባል ዶ ክኾነልኪ ናብ ጉባኤ ዝግዕዝ መለስ ዶ ክኾነልኪ ስትራቴጂ ክሕንፅፅ ፖሊሲታት ከውሕዝ ደብረፅዮን ዶ ክኾን ሶፍትዌር ክምህዝ ወይ ከም ገብረ ዓዴት ኮይነ ክሳድ ክሕዝ በጃኹ ውድበይ ኣፍልጥኒ ምድበይ ከም መንእሰይ ትግራይ ተስፋ ቆሪፀ ዶ ናብ ስደት ክኹብልል ፕሮፓጋንዲስት ዶ ክኾን ብዘይፍጸም መጽባዓ ንሓፋሽ ከታልል ከምቶም መራሕቲ ዶ ኣብ ኣዳራሽ ኣትየ ክስዕስዕ ክዘልል ከምቶም ሰብ ሃፍቲ ዶ መሬት እናቸብቸብኩ ገንዘበይ ክዋህልል ከምቶም ምሁራት ዶ ኣብ ሚድያ ቀሪበ ኮፍ ኢለ ክዓልል ምሳወል ሲዒድ ዶ ኣስመራ ክኾልል ከም ልምዓት ጉጅለ ዶ ከጉረዕ ክዕልል ወይስ ሓራ መሬት ክኸድሞ ክስልል ወይስ ቀሺ ክኾን መስቀል ተሸኪሙ ሰላም ዘይሰብኽ ሰባት ዘየማህልል ወይስ ሸገር ከይደ ሽምክና ቃለልኩ ጸገመይ ከቃልል ወይስ ከም ቀደመይ ፖለቲካ ናውጋዕኹ ዛስዋይ ክግልል ንገርኒ ውድበይ ኣፍልጥኒ ምድበይ ከም ሰናይት መብራህቲ ዶ ክጭርሕ ክፍክር ብዛዕባ ምብራቕ ኣፍሪካ ዶ ምስ ኣብይ ክመክር ውድብ ተጠፊኣ ህዝቢ ትግራይ ክጠፍእ እዩ ኢለ ዶ ክምስክር ወይስ ሽምዓ ወሊዐ ሰማዕታት ክዝክር ንገርኒ ውድበይ እንታይ ከገልግለኪ ከም መን ኮይነ ከም ትግራይ ቲቪ ዶ ከም ድምፂ ወያነ ከም ስታሊን ዶ ክኾን ከም ሃይለር ራፋይነ ከም ሃፍቱ ኪሮስ ዶ ከም ኪዳና ኣመነ ከም መዘክር ኣባዲ ዶ ከም ሰብ ዝሰኣነ ሓዝዝ ተስኣነ ወይስ ከምቶም መራሕቲ ሕምባሻ ክቆርስ ጋቢ ተኸዲነ ንገርኒ ውድበይ ከም ገብሩ ፋኖ ዶ ኣብ ጉባኤ ክደርፍ ከም ስብሓት ነጋ ዶ ኣሜሪካ ኸይደ ክዓርፍ ከም ጌታቸው ኣሰፋ ዶ ተሰዊረ ክተርፍ ሽመይ ቀየረ ዶ መራሕቲ ክጸርፍ ንገርኒ ውድበይ እሞ ካድረ ኮይነ ዶ ኣበል ክጻባጸብ ካብ ኣኼባ ከም ሃለቃ መጎስ ዶ ኣልሓም ኣምጽኤ ክሸጥ ጸባ ስልጣን ዶ ክልምን ናተመላለስኩ ናብ ኣዲስ ኣበባ ንገርኒ ውድበይ ኣፍልጥኒ ምድበይ ኣብ ቃሊቲ ዶ ተኣሲረ ክመጽእ ንመኸተይ ለዶ ዶላራት ክቐጽእ ዕሱባት ዶ ክብለልክን ደለይቲ ለውጢ ኣክቲቪስት ዶ ክኾነልኪ ፈላጢ ውሽጢ ሃብቲ ዶ ክኾነልኪ ተቐማጢ ህዝቢ ዶ ክኾነልኪ ተሸፋጢ ግዜ ዶ ክኾነልኪ ተለዋጢ ሰማዕቲ ዶ ክኾን መሸቀጢ ንገርኒ ውድበይ ሽፍታ ዶ ክኾነልኪ ዓማጺ ኣፈኛ ዶ ክኾነልኪ ክጽሕፈልኪ መግለጺ ምረጺ ውድበይ ምረጺ